ኣነ ዝገልጾ ነገር ክህሉ ኣይኽእልን። ብሽግር ኣብ ገገዛና ኮይና እቲ ዝወረደ መዓት ቀትርን ለይትን ንርእዮን ንሰምዖን ኣለና። ቀትርን ለይትን የብክየና ኣሎ፣ የሕዝነና ኣሎ። ስለዚ ኣብዚኣ ስለ ዝተኣከብና ጥራይ እቲ ስምዒትና ዶ ክንገልጽ ተዘይኮይኑ፣ እቲ ጉዳይ ኣብዚ እውን ተገሊጹ፣ ዝተፈላለየ ጭርሖታት እውን ተገሊጹ ሰሚዕናዮ ኢና። ስለዚ እዚ ጉዳይ እዚ ኣብ ትግራይ ወሪዱ ዘሎ ግን ብቁጽሪ ተቆጺሩ ዘይውዳእ፣ ብመጠን ተገሚቱ ዘይውዳእ፣ ክግመት ዘይኽእል፣ ብቋንቋ እውን ዘይግለጽ ማለት እዩ። እቶም ዝሰምዖም ነበራ ጭርሖታት ዕለታዊ እዮም፣ ሕጂ ዝኾኑ ዘለዉ ማለት እዩ። ግን ይገልጹ ድዮም ከብስሩ? እቲ እተዘረበ ዘረባ ከይገልጾ ድዩ? እቶም ዝጨራሕናዮም ጭርሖታት ከይገልጾ ድዩ ኣብ ትግራይ ዝወርድ ዘሎ ግፍዒ? ኣብ ትግራይ ዝወርድ ዘሎ ኣብ ዓለም ተዘሪቡስ ይውዳእ ዶ ብቁጽሪ? መጠኑ ኸ ይልካዕ ዶ? ዝልክዕዎ ሰባት ከለዉ ቋንቋ ዶ ኣለና ክንገልጾ ወይ ከዓ ክንግምቶ? የለን። የለን ብምባል ኢና ንድምድሞ። ኣነ ከምኡ እየ፣ ከምኡ ይስምዓኒ። ስለዚ ግፍዕታትና ተዛሪብና፣ ስምዒትና ገሊጽና፣ እቲ እንኽእሎ ክንገብር ጥራይ ተዘይኮይኑ፣ ህዝብናማ ብኣካል እኮ እዩ መከረኡን ግፍዕን ዝጭራሕ ዘሎ ጭርሖ ብኣካል ተሸኪምዎ ይነብር ኣሎ። ስለዚ ኣነ ክገልጾ ኣይክእልን፣ ኣነ ኣይኮንኩን ከምቲ ዓንተቦ ዝበልክዎ፣ ዓለም እውን ተኣኪቡ እዚ ጉዳይ፣ እዚ ሽግር እዚ፣ ግፍዒ እዚ ክገልጾ ኣይኽእልን። ግፍዒ ይበሃል እዩ፣ ኩሉ ግዜ ንሰምዕ። ኣብ ዕድመና ብዙሕ ርኢና ኢና፣ ብዙሕ ሰሚዕና ኢና። ሎሚ ናይ ግፍዒ ግፍዒ እናተመረጸ እዩ ኣብ ህዝቢ ትግራይ ዝፍጸም ዘሎ። ግፍዒ እንታይ ዓይነት ኣሎ እናተባህለ፣ ዓይነት እናተመረጸ ማለት እዩ። ኩልና ንርእዮ ኣለና፣ ንሰምዖ ኣለና ማለት እዩ። ስለዚ እቶም ግፍዒ ዝፍጽሙ ሰባት እንታይ ዓይነት ኣሎ ግፍዒ ዘይተገበረ ኣብ ዓለም? ኣብ ዓለም፣ ኣብ ህዝቢ ዓለም ዘይተሰምዐ፣ ዘይተርኣየ፣ ዘይተገበረ እንታይ ገ ግፍዒ ኣሎ እዩ። ትሰምዕዎ ዘለኹም፣ ትርእይዎ ዘለኹም፣ ንሳ እኮ እያ። ዝተገበረ ግፍዕታትማ ዝተለመደ እዩ። ኣብ ዓለም ቅድሚ ሕጂ ዝተገበረ ማለት እዩ። ኣብ ልዕሊ ህዝቢ ትግራይ ግን ኣብ ዓለም ዘይተገበረ ግፍዒ እናተመረጸ እዩ ዝግበር ዘሎ። እዚ ከዓ ሰው ኢሉ ኣይኮነን እዩ። ንምንታይ ደኣ እዩ እዚ ኩሉ ግፍዕታት ዝወርድ ዘሎ ኢልና ክንሓትት እንተ ደኣ ኮይንና፣ መሰረት ኣለዎ። መሰረት ኣለዎ። ስቕ ኢሉ ኣይኮነን ብሃንደበት መጺኡ። ስቕ ኢሉ ኣይኮነን እዚ ሕጂ ዝግበር ዘሎ። ግፍዕታቱ ደኣ በዚሑ፣ ናይ ግፍዒ ግፍዒ እናተወሰኸ ክኸይድ ከሎ እንታይ ድዩ ዝኸውን? እናበዝሐ እዩ ዝኸይድ። ዓይነቱ፣ መጠኑ፣ ቁጽሩ እናበዝሐ እዩ ዝኸይድ። እዚ ግፍዒ እዚ ግን ሎሚ ኣይኮነን። ቅድሚ ሚእቲታት ዓመት እዩ። እዚ ህዝቢ እዚ ብደው ኣህሲሶምዎ እዮም ነይሮም። ብደው መንነቱ ረሲዑ ደኒኑ ይኸይድ ነይሩ። ኣብ ዓዱ ብቋንቋኡ ከይኾርዕ፣ ብመንነቱ ከይኾርዕ፣ ብባህሉ ከይኾርዕ፣ ርእሱ ደፊኡ ክኸይድ ክሓፍር ገይሮምዎ እዮም። እዚ ብደውካ ሞት ማለት እዩ። ሕጂ ግን ብኣካል ይቐትልዎ ኣለዉ። እቲ ናይ ቀደም ንግደፎ፣ ሞት ናይ ነዊሕ ግዜ፣ እንተስ ብደገ ድዩ፣ እንተስ ናይ ውሽጢ ድዩ፣ እንተስ ብናይ ባዕሉ ቀተልቲ ድዩ፣ እቲ ሕጂ ዝግበር ዘሎ ግን ብደውካ ዘይኮነስ፣ ብደውካ ኣህሲስካ ምቕታል ዘይኮነስ፣ ሎሚ ብህይወት ምጥፋእ እዩ መጺኡ። እዚ ከዓ ናይቲ ናይ መጀመርያ መቐጻላይ ደረጃ ብደረጃ ዝመጸ ግፍዒ እዩ። ስትራቴጂያዊ እዩ ይብል ደልየ። ካብ ሱር መሰረት ዝነበሮ እዩ እቲ ጉዳይ። ሓድሽ ኣይኮነን። ሓድሽ ክገብሮ ዝኽእል ግን ሕጂ ኣበይ በጺሑ ኣሎ እዩ። ሕጂ ኣብ ህይወትና በጺሑ ኣሎ ማለት እዩ። ዘይ ናይ ምንባር ክነብር የብሉን። ክነብር እየ እንድዩ እቲ ቃልሲ፣ ኣይትነብርን ድዩ እቲ ቃልሲ? ስለዚ ኣይነብርን እየ ኢሉ ተቓሊሱ፣ ክነብር እየ ኢሉ ተቓሊሱ ተዓዊቱ። ኖ ክትነብር የብልካን እቲ ህዝቢ። እታ ናይ ቀደም ዝነበረት ቃልሲ ቀላል እያ፣ ቀለል ዝበለት እያ። ሕጂ ግን ሓይሊ ጌርካ፣ ዓሚፅካ፣ ሰብ ኮይንካ፣ ብቋንቋኻ ብባህልኻ ኮሪዕኻ ርእስኻ ኣቕኒዕኻ ክትከይድ ክኢልካ ዲኻ? 27 ዓመት ክንሰርሕ ጸኒሕና ኢና። ክነጥፍእ እዚ 27 ዓመት ሙሉእ ክንሰርሕ ጸኒሕና። ካሊእ ጸላኢ እውን ተወሲኽዎ። ሰለስተ ጸላኢ ድዮም ኣለውና ንብል ዘለና? ኣነ ኸዓ ኣርባዕተ እዮም ዝገብሩ። ኣርባዕተ ብናተይ እቲ ዋና መጀመርያ እቲ ባንዳ ዝበሃል እዩ። እሱ ሓይሊ ሂብዎም፣ እሱ ጉልበት ሂብዎም። በዚ እንተደፊናዮም ሲ ተደፊኹሞም እዚኦም እቶም ናትና፣ እቶም ባንዳ ዝበሃል ማለት እዩ። እቲ ናይ ዝበሃል ምሳሌ ኣሎ ረሲዐዮ። ናትካ ሰብ እንዲ ኩሉ ነገር ይፈልጥ፣ ሚስጥርካ ዝፈልጠካ። ብኣምሓርኛ እንታይ ይበሃል? የአዋቂ አወኩሽ ናቅኩሽ ድዩ ዝበሃል ኣበሃህላ ኣሎ እሞ፣ ናትካ ሰብ እዩ ገዛኻ ዝፈልጥ፣ ከየብዝሕ ጠጠው ብል ነገር። ቀዳማይ ጸላኢ እቲ ናትና ዝበሃል ወገን እዩ። ካብ ትግራይ ከርሲ ዝተወለደ፣ ዝተፈጠረ፣ ትግራይ ዝወለደቶ፣ ትግራይ፣ ናይ ትግራይ ደም፣ ግን ድማ ናይ ትግራይ ደም ዝሰቲ ምስ ጸላኢ ኮይኑ፣ ቅድሚ ኩሉ፣ ልዕሊ ኩሉ ጸላኢ ንሱ እዩ። ካልኦት እቶም ሰለስተ እንብሎም ዘለና እዮም። እቶም ሰለስተ እውን ነናይ ባዕሎም ደረጃ ኣለዎም። ስልታዊን ስትራተጂያዊን ዝኾኑ እዮም። ሚእቲታት ዓመት ንቆጽር ተደኣ ኮይና ስትራተጂያዊ እዮም። ትማል ነይሮም እዮም፣ ሎሚ እውን ኣለዉ፣ ጽባሕ እውን ክህልዉ እዮም። ክህልዉ እዮም። እቶም ስልታዊ ዝመጹ ሓድሽ ወሎቕ ዝበሉ ንሳቶም እውን ሓቢሮም ኣለዉ ማለት እዩ። እቶም ስልታዊ ጸላእትና ኣብ ዝተወሰነ ግዜ ክኸዱ ዝኽእሉ። ስለዚ ካብተን ጭርሖታት ክውድእ እሞ ብዙሕ ተዘሪቡ ይውዳእን። ካብተን ጭርሖታት ንሕና መን ኢና ዝብል ሰምዕ ነይረ መስለኒ ብእንግሊዝኛ። ይቅርታ ግበሩለይ፣ ኣነ ግን እንግሊዝኛ ኣይሰምዕን፣ ግን ንሕና መን ኢና እንድያ ትብል ነይራ ሓቂ። ንሕና መን ኢና? ተጋሩ። ንሕና መን ኢና? ተጋሩ። ንሕና መን ኢና? ዋዕ በሉ። ተጋሩ። ትማሊ ተጋሩ፣ ሎሚ ተጋሩ፣ ጽባሕ ተጋሩ። ክንነብር ኢና። ክንነብር ኢና። ኣብ ልዕሊ ጸላእትና ኣብ መሬት ትግራይ። ኣብ ልዕሊ ጸላእትና ኣብ መሬት ትግራይ ክንነብር ኢና። ስለዚ ኩሉ ግዜ ኣብ ኩሉ ተጋሩ ኣእምሮን ደምን ስጋን ኣዕጽምቲ ውሽጢ እትነብር እታ ተጋሩ ትበሃል ወይ ከዓ እታ ተጋሩ እትብል ቃል ንሳ እያ። ኩሉ ግዜ ኣባይ በይነይ ኣይኮነን፣ ኣብ ኩሉ ተጋሩ ስለ ዘላ እያ። ስለ ዝኾነ ከዓ እቲ ንርእዮ ዘለና ማለት እዩ። ንርእዮ ካብ ቀደም እውን፣ ናይ ትማሊ እውን፣ ናይ ሎሚ እውን፣ ቀጻላይ እውን ክኸውን ዝኽእል። ስለዚ ኩሉ ግዜ እያ ትቕርቁረኒ እሞ፣ ኩሉ ግዜ እያ ስምዒተይ ትትንክፈኒ እሞ፣ ንምንታይ ተጋሩ ኢና ስለ ዝበልና ኢና ንጭፍጨፍ ዘለና። ተጋሩ ኢና፣ ተጋሩ ኢና ቀሊል እዩ፣ ብዙሕ ትርጉም ኣለዎ። ዓንቶ ንዛረቦ ነበርና ኩሉ ሓዋዊስካ ማለት እዩ። ስለዚ ተጋሩ ስለ ዝኾንና ኢና ኣብ ሙሉእ ኢትዮጵያ ንጭፍጨፍ ዘለና። ዓንቶ ሓንቲ ሓፍተይ ትገልጾ ነይራ። ተጋሩ ብምዃኖም እንታይ ከጉዱ፣ እንታይ ተዘሪቡ ከጉዳይ ብስሩ ኩሉ ይመጽእ እኮ እዩ ዝገርመኩም። ኣዛሪበ ዝዛረብ መዓት እዩ ዝመጸኒ። መዓት፣ መዓት ቁጽሪ ስፍሪ ዘይብሉ ማለት እዩ። እታ ኢትዮጵያ እትበሃል ዓዲ ተሰዊኦምላስ፣ ሎሚ ድዮም ከ ተሰዊኦምላ? ናይ 17 ዓመት ድዩ ቃልሲ? ናይ ዘመናት ቃልሲ እኮ እታ ኢትዮጵያ ክትህሉ። ህልውና ኢትዮጵያ፣ ኢትዮጵያ ካበይ እያ መሰረተ? ኣበይ እያ? ኣክሱም። ኣበይ? ትግራይ፣ ትግራይ እንድያ። ትግራይ እኮ እያ። ግን ድማ ጎጢጦም ወሲዶሞ። ወሲዶም ናታቶም ገይሮሞ። የብልኩምን እያ፣ ከምኡ በቃ መሰረት የብልኩምን። ኣይኮንኩምን። ሕማሞም ከዓ እሱ እዩ። ሕማሞም እሱ እዩ። ንሕና ኢና ዝፈጠርናያ እታ ኢትዮጵያ ኢሎምና። ንሕና ኢና ዝፈጠርናያ እታ ኢትዮጵያ። ታሪኽን ብጣዕሚ ዝገርም እኮ እዩ። ጸገሙ ከዓ ዘይኮነ ንሕና ኢና ጸገሙ፣ ናትና እዩ ጸገሙ። ጸገም ናትና እዩ፣ ናታቶም ኣይኮነን እዩ። ካብ ገዛኻ መጺኡ ንብረት ጉሒፉ እስካዕ ዝወስድ ስቕ ኢልካ እናረኣኻ ደኣ እንታይ ደኣ እዩ? በቃ በገዛ ንብረትካ መንጢልካ ስቕ ኢልካ ርኢኻዮ። ስለዚ እታ ትግራዋይ ትበሃል ብቁጽርና በዚሕና ኣይኮናን። ጉልበት ነይሩና ኣይኮነን። ቁጠባዊ ሓይሊ ነይሩና ኣይኮነን። ነይርዎ ኣይኮነን ህዝቢ ትግራይ። ብድኽነቱ፣ ብጸገሙ ኣፍታ መሬቱ ክነብር ግን ይቃለስ። ኣፍታ ታሪኹ ክነብር ግን ይቃለስ። ታሪኹ ክዕቀብ፣ ባህሉ ክዕቀብ፣ ቋንቋኡ ክዕቀብ ግን ይቃለስ፣ ይመውት፣ መስዋእቲ ይከፍል፣ ይዕወት ከዓ። ክንዕወት ኢና። ክንዕወት ኢና። ክንዕወት ኢና። ክንዕወት ኢና። ትግራይ ትስዕር። ትግራይ ትስዕር። ትግራይ ትስዕር። ትግራይ ትስዕር። ታሪኽ ትግራይ ዘለዓለማዊ ክነብር እዩ። ታሪኽ ትግራይ ዘለዓለማዊ ክነብር እዩ። ባህሊ ትግራይ ማንም ኣይወስዶን። ባህሊ ትግራይ ማንም ኣይወስዶን። ኣብ ትግራይ ኣብ ትግራይ ኣብ ትግራይ ኣብ ትግራይ ትግራዋይ ትግራዋይ ክነብር እዩ። ክነብር እዩ። ንዘለዓለም ንዘለዓለም ክነብር እዩ። ኣብ ልዕሊ ጸላእቱ ኣብ ልዕሊ ጸላእቱ ክነብር እዩ። ትግራይ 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 ንጸላእታ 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 ረመጽ ረመጽ ጀሃነም እያ። ገሃነም እያ። ንፈተውታ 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 ምድራዊ ገነት እያ። ምድራዊ ገነት እያ። የቐንየለይ። ትግራይ ትስዕር ሕጂ። ትግራይ ትስዕር። የቐንየልና።